ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። መንገዲ ኣየር ኢትዮጵያ ናብ ኣስመራ ዳግም በረራ ጀሚሩ። ፈስቲቫል ኤርትራውያን ነበርቲ ጀርመን ብውዕዉዕ መንፈስ ተዛዚሙ። ሚኒስትሪ ሕርሻ ን44፣ ይቕሬታ፣ ን144 ኣባላቱ ዓቕሞም ክብ ዘብል ስልጠና ሂቡ። ሰራዊት መንግስቲ ሶርያ ኣብ ደቡባዊ ሸነኽ እታ ሃገር ዘካይዶ ዘሎ መጥቃዕቲ ይቕጽሎ ከም ዘሎ ተገሊጹ። ቻይናውያን ተመራመርቲ ጥዕና ሕማም ረሲዕ ንምፍዋስ ዘኽእል ኣማዕቢሎም። ኣብ ሰፊሕ ክፋል ጃፓን ዝተኸስተ ብርቱዕ ሙቐት ሰብኣዊ ክሳራታት የውርድ ኣሎ ተባሂሉ። ኤርትራ ብመሰረት ዘውፅኦ ሓባራዊ ኣዋጅ ሰላምን ምሕዝነትን መንገዲ ኣየር ኢትዮጵያ ንልዕሊ 20 ዓመታት ተቋሪጹ ዝጸንሐ ኣገልግሎቱ ካብን ናብን ኣስመራን ኣዲስ ኣበባን ትማሊ ረቡዕ 18 ሓምለ ዳግም ጀሚሩ። ኣብዚ ናይ ትማሊ ፈላሚ በረራ ካብ ኣዲስ ኣበባ ተበጊሰን ኣብ ሰዓታት ፍርቂ መዓልቲ ኣብ ኣስመራ ምስ ዝኣተዋ ቦይንግ 787፣ ቦይንግ 737 ዝዓይነተን ነፈርቲ ዝመጹ ላዕለዎት ሰበ ስልጣንን መንግስትን መንገዲ ኣየር ኢትዮጵያን ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ሚኒስተር መጓዓዝያን መራኸቢታትን ኣቶ ተስፋስላሴ ብርሃንን ዝርከብዎም ሰበ ስልጣን መንግስቲ ኤርትራ ኣብ ኣህጉራዊ መዕርፎ ነፈርቲ ኣስመራ ተረኺቦም ወግዓዊ ኣቀባብላ ገይሮምሎም። ቀዳማይ ሚኒስተር ፈደራላዊት ሪፓብሊክ ኢትዮጵያ ነበር ኣቶ ሃይለማርያም ደሳለኝ፣ ኣብ ሚኒስትሪ ጉዳያት ወጻኢ ስቴት ሚኒስተር ፕሮፌሰር ኣፈወርቂ ካሱ ዝርከቦም ሰበ ስልጣን መንግስቲ ኢትዮጵያ፣ ዋና ኣካያዲ ስራሕ መንገዲ ኣየር ኢትዮጵያ ኣቶ ተወልደ ገብረማርያም፣ ኣውፈርትን ሰብ ዋኒንን ስነ ጥበባውያንን ጋዜጠኛታትን ከምኡውን ውልቀ ሰባት ዝርከብዎም 465 ሰባት ምስዘን ፋልማይ በረራ ዘካየዳ ነፈርቲ ኣስመራ ኣብ ዝኣተውሉ ብህዝቢ ድሙቕ ኣቀባብላ ተገይሩሎም። ቀዳማይ ሚኒስተር ኢትዮጵያ ነበር ኣቶ ሃይለማርያም ደሳለኝ ንኤሪና ኣብ ዝሃቦ ሓበሬታ፣ ህዝብታት ኤርትራን ኢትዮጵያን ፍቕሮም ክገላለጹ ብምርኣየይ ዓብዪ ሓጎስን ሓበንን ይስምዓኒ ብምባል፣ ኣብ ዝሓለፈ 20 ዓመታት ብዝነበረ ኩነታት ክልቲኡ ህዝብታት ተጎዲኡ እኳ እንተኾነ፣ ዓብዪ ትምህርቲ ዝተቐስመሉ ብምዃኑ ግን፣ ኣብዚ ተጀሚሩ ዘሎ ሓድሽን ትስፉውን ምዕራፍ ዓብዪ ተራ ከም ዝህልዎ ኣብሪሁ። ዋና ኣካያዲ ስራሕ መንገዲ ኣየር ኢትዮጵያ ኣቶ ተወልደ ገብረማርያም ብወገኑ፣ ምጅማር በረራ መንገዲ ኣየር ኢትዮጵያ ካብን ናብን ኣዲስ ኣበባን ኣስመራን ኣብ ምምዕባል ጽላታት ንግድን ቱሪዝምን ዝህልዎ ተራ ብቐሊል ከም ዘይጥመት ብምግላጽ፣ ኣገዳስነቱ ተራእዩ ኣብ ቀረባ ግዜ ናብ ባጽዕን ዓሰብን በረራ ንምጅማር ውጥን ከም ዘሎ ኣሚቱ። ኤርትራን ንግድን ቴሌኮሙኒኬሽንን ርክባት እንደገና ክጅመር ዝብል ዝርከቦ ሓሙሽተ ዓንድታት ዘጠቓለለ ሓበራዊ ኣዋጅ ሰላምን ምሕዝነትን ብ9 ሓምለ ኣብ ኣስመራ ምኽታመን ይዝከር። በዚ መሰረት ኣገልግሎት ቴሌኮሙኒኬሽን ኣብቲ ዕለት ክጅመር እንከሎ፣ ኣገልግሎት መጓዓዝያ ኣየር ድማ ትማሊ ብወግዒ ምጅማሩ ንቕጽበታዊ ትግባረ ናይቲ ሓበራዊ ኣዋጅ ዘርኢ እዩ። ራእይ ብዕዮ ብዝብል ቴማ ካብ 13 ክሳብ 15 ሓምለ ኣብ ከተማ ጊሰን ዝተኻየደ መበል 22 ፌስቲቫል ኤርትራውያን ነበርቲ ጀርመን ብውዕዉዕ መንፈስ ተዛዚሙ። እዚ ብኣሽሓት ዝቑጸሩ ዜጋታት ዘሳተፈ ናይ ሎም ዓመተ ፌስቲቫል ኣብ ትስፉው መድረኽ ሰላም ብምክያዱ ፍሉይ መቐረትን ስምዒትን ከም ዝነበሮ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብዚ ፌስቲቫል ንእዋናዊ ጉዳያት ዘብርህ ሰሚናር ብኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተማርያም፣ ቃል ኤምባሲ ብፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ፣ መልእኽቲ ሃገራዊ ሽማግለ ጀርመን ብኣቦ ወንበርቲ ሽማግለ ዶክተር ተስፋይ ዓብለሎም፣ ከምኡውን ንጥፈታት ህዝባውን ኮማውን ጉዳያት ብኣቶ ካሕሳይ ተወልደ ቀሪቡ። ኣብዚ ብዝተፈላለዩ ባህላውን ስነ ጥበባውን መሰናድኦታት፣ ስፖርታዊ ውድድራት፣ ቁሸት ቆልዑን ስእላዊ ምርኢትን ማዕሪጉ ዝቐነየ ዓመታዊ ሃገራዊ ምትእኽኻብ ብርክት ዝበሉ መሓዙት ኤርትራ ወጻእተኛታትን ማሕበራትን ተሳቲፎም ነይሮም። ተሳተፍቲ ኣብ ዝሃብዎ ርእይቶ፣ ኣብ መድረኽ ሰላም ተጠርኒፎም ክጽምብልዎ ምብቅዖም ኣብ ልዕሊ ረብሓታት ፈስቲቫል ተወሳኺ ማዕረግ ከም ዝወሰኸሉ ብምጥቃስ፣ ሃገራዊ ልምዓት ንምዕዋት ብዝለዓለ ፍናን ንምስራሕ ዘለዎም ድልውነት ኣረጋጊጾም። ሚኒስትሪ ሕርሻ ምስ ማእከል ትካላዊ ብቕዓት ኤርትራ ብምትሕብባር ካብ ማእከላይ ቤት ጽሕፈትን ዞባታትን ዝተዋጽኡ 144 ኣባላቱ ምምሕዳራዊ ዓቕሞም ክብ ንምባል ኣብ ሰለስተ እብረ ዝተዋህበ ስልጠና ኣካይዱ። እቲ ስልጠና ኣብ ምሕደራን ምሕደርኡን ዘተኮረ እዩ። ብ16 ሓምለ ኣብ ዝተኻየደ ስነ ስርዓት ምምራቕ ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ እቲ ስልጠና ኣካል ናይቲ ብኽነት ዓቕሚ ሰብ ብምውጋድ ስሉጥን ኣድማዕን ስራሕ ንምዕማም ብደረጃ ሃገር ዝካየድ ዘሎ ጻዕሪ ምዃኑ ጠቒሱ፣ ሓደሽቲ ኣባላት ንዝተመደብሉ ቦታ ስራሕ ከም ቤት ትምህርቲ ወሲዶም ካብ ነባራት መሳርሕቶም ዝድለ ብቕዓትን ተመክሮን ክድልቡ ብምዝኽኻር ተገዳስነቶም ከዕብዩ ተላብዩ። ኣብ ሚኒስትሪ ሕርሻ ሓላፊ ኣሃዱ ምምዕባል ዓቕሚ ሰብ ኣቶ ዩኤል ዮናስ ብወገኑ፣ ሰልጠንቲ ንዝወሰድዎ ክልሰ ሓሳባዊ ስልጠና ብግብራዊ ስልጠና ንምድራዕ ንኣርባዕተ ኣዋርሕ ምስ ዝተፈላለያ ኣሃዱታት ኣብ ዝጸንሕሉ ኣብ ሕርሻዊ ንጥፈታትን ካልእ ናይ ሚኒስትሪ ጠለባትን ኣበርክቶ ከም ዝገበሩ ሓቢሩ። ሰልጠንቲ ነቲ ብክልሰ ሓሳብን ግብርን ዝቐሰምዎ ትምህርቲ ሚኒስትሪ ሕርሻ ብዝሓየለ ክቕጽሎ ተላብዮም። ዳይሬክተር ማእከል ትካላዊ ብቕዓት ኤርትራ ዶክተር ኣቤል ሃብተማርያምን ኣብቲ ማእከል ኣወሃዲ ፕሮጀክት ኣቶ ታደሰ በየነን ብወገኖም ሰልጠንቲ ዝቐሰምዎ ፍልጠት ብግብሪ ክትርጉሙን ብዝተዋህበ ማለት ብዝተወደበ መልክዕ ናብ መሳርሕቶም ከመሓላልፉን ኣዘኻኺሮም። እዚ ድምፂ ሓፋሽ ኤርትራ እዩ። ሰራዊት መንግስቲ ሶርያ ኣብ ደቡባዊ ሸነኽ እታ ሃገር ኣብ ልዕሊ ተቓወምትን ሽበራውያንን ሓይልታት ዘካየዶ ዘሎ መጥቃዕቲ ይቕጽሎ ከም ዘሎ ተገሊጹ። ኣብ ወሰናስን ናይቲ ምስ እስራኤል ዘዳውብ ኣኽራን ጎላን ሰራዊት መንግስቲ ሶርያ ሓያል ደብዳብ ከም ዘካየደ ዝሓበራ ማዕከናት ዜና ዓለም፣ ብደብዳብ ነፈርቲ ኲናት ሩስያ ተሰንዩ መጥቃዕትታቱ ኣሐይልዎ ከም ዘሎ ተገሊጹ። እስራኤል ንሰፊሕ ክፋል ኣኽራን ጎላን ኣብ 1967 ብኲናት ድሕሪ ምሓዛ፣ ነቲ ሕቡራት ሃገራት ኣብ መንጎ ክልቲአን ሃገራት ካብ ወተሃደራዊ ህላወ ናጻ ዝኾነ ዞባ ከም ዝተመስረተ ጸብጻባት ይገልጹ። ሰራዊት መንግስቲ ሶርያ ነቲ ስምምዕ ከኽብር እስራኤል ብቐጻሊ ትጽውዕ ከም ዘላ ተፈሊጡ። በቲ ግጭት ዝተመዛበሉ ሶርያውያን እውን ኣብ ውሽጢ እቲ ካብ ወተሃደራዊ ህላወ ናጻ ዝኾነ ክፋል ኣኽራን ጎላን እዮም ተዓቒቦም ዘለዉ። እስራኤል ሰራዊት መንግስቲ ሶርያ ነቲ ስምምዕ ምስ ዝጥሕስ ተሪር መልሰ ግብሪ ከም እትህበሉ ድሕሪ ምግላጽ፣ ሰራዊታ ኣብ ተጠንቀቕ ኣጽኒሓቶ ከም ዘላ ተሓቢሩ። ቻይናውያን ተመራመርቲ ጥዕና ዘማዕበልዎ መድሃኒት ሕማም ረሲዕ ልዑል ብቕዓት ከም ዘመዝገበ ብዝተገብረሉ ፈተነ ክረጋገጽ ከም ዝተኻእለ ትማሊ ተገሊጹ። እቲ ጉጅለ ኣብ ዘውጽኦ መግለጺ፣ እቲ መድሃኒት ሕማም ረሲዕ ኣብ ምፍዋስ ዘለዎ ብቕዓት ከም ዘመስከረ ገሊጾም። እቲ GV971 ዝተሰመየ መድሃኒት ካብ ሰበባ ዝማዕበለ ክኸውን እንከሎ፣ ን21 ዓመታት ዝኣክል ኣብቲ መድሃኒትን ምንጩን መጽናዕቲ ከም ዘካየዱ እዮም እቶም ኣብ ኦሻን ዩኒቨርሲቲ ናይ ቻይና ዝርከቡ ተመራመርቲ ዝገልጹ። እዚ ከምዚ ኢሉ እንከሎ፣ ኣብ ኤዲት ኮዋን ዩኒቨርሲቲ ናይ ኣውስትራልያ ዝነጥፍ ጉጅለ ተመራመርቲ ሕማም ሜላኖማ ንምንጻር ዘኽእል ናይ ደም መርመራ ከም ዘማዕበሉ ትማሊ ኣፍሊጦም። እቲ ጉጅለ ኣብ ዘውጽኦ መግለጺ፣ ውጽኢት ናይቲ ናይ ማለት መርመራ ደም ልዕሊ 80 ሚእታዊት ንጹርነት ከም ዝተረኽቦ ኣረዲኦም። ሜላኖማ ናብ ሕማም መንሽሮ ክምዕብል ዝኽእል ምጽላም ቆርበት ዘስዕብ ሓደገኛ ሕማም እዩ። ኣብ መወዳእታ ዝኸበርኩም ሰማዕትና፣ ኣብ ሰፊሕ ክፋል ጃፓን ተኸሲቱ ዘሎ ሓደጋ ሙቐት ሰብኣዊ ክሳራታት የውርድ ኣሎ። ኣብ ዝሓለፈ ሰለስተ መዓልታት ጥራይ ካብ 40.7 ክሳብ 44 ዲግሪ ሴንቲግሬድ ብዝበጽሐ ሙቐት ብውሑዱ 14 ሰባት ክሞቱ እንከለዉ፣ ልዕሊ 9,000 ድማ ኣብ ትካላት ጥዕና ክዕቀቡ ከም ዝተገደዱ ተገሊጹ። በዓል መዚ ምክትታል ሜትሮሎጂ ጃፓን ናይ ሓደጋ መጠንቀቕታ ብምውጻእ፣ ኣረጋውያንን ህጻናትን ናብ ግዳም ከይወጹ እውን ተመሳሳሊ ብርቱዕ ሙቐት ተኸሲቱ ከም ዘሎን ብሰንኩ ሓያሎ ሰባት ከም ዝሞቱን ጸብጻባት ይሕብሩ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። መንገዲ ኣየር ኢትዮጵያ ናብ ኣስመራ ዳግም በረራ ጀሚሩ። ፌስቲቫል ኤርትራውያን ነበርቲ ጀርመን ብውዕዉዕ መንፈስ ተዛዚሙ። ሚኒስትሪ ሕርሻ ን144 ኣባላቱ ዓቕሞም ክብ ዘብል ስልጠና ሂቡ። ሰራዊት መንግስቲ ሶርያ ኣብ ደቡባዊ ሸነኽ እታ ሃገር ዘካይዶ መጥቃዕቲ ይቕጽሎ ከም ዘሎ ተሓቢሩ። ቻይናውያን ተመራመርቲ ጥዕና ሕማም ረሲዕ ንምፍዋስ ዘኽእል መድሃኒት ኣማዕቢሎም። ኣብ ሰፊሕ ክፋል ጃፓን ዝተኸስተ ብርቱዕ ሙቐት ሰብኣዊ ክሳራታት የውርድ ከም ዘሎ ተገሊጹ። ዜና በዚ ይፍጸም።